ሰላም ሰላም ከመይ ኢኹም ደሓን ዲኹም? ኣነ እግዚኣብሔር ይመስገን ደሓን እየ እና ዝበፅሐትኒ ንእሽተይ ሓበሬታ እኒኣ ንሳ ብጥራይ ከንብበልኩም ማለት እዩ ኣነ ልውስኸላ የብል ግዛዕ የብል ታለላ ማለት እዩ ታለላ ሚስጥር ከውርየኩም ማለት እዩ ሓደ ሚስጥር ክነግረኩም ይብል እቶ ዝበፅሐኒ ሓበሬታ ካብ ኣዲስ ኣበባ እሞ ኣብ ኣዲስ ኣበባ ዘለዉ ፖለቲከኛታት ጀነራላትን ተጋሩ ኣሰላልፎም ከመይ ኣለዉ ልብል ሕቶ ምልክት ይገብር እሞ ንምዃኑ ኩሎም ኣብ ሓደ ኣሰላልፋ ድዮም ዘለዉ ልብል ሕቶ ምልክት እውን ይገብረላ እቶም ካብ ትግራይ ወፂኦም ናብ ኣዲስ ኣበባ ብምኻድ ናይ ብልፅግና መገልገልቲ ናይ ብልፅግና ኣጀንዳ መሳሰይቲ ኮይኖም ዘለዉ ባዕሎም ንባዕሎም ክባልዑ ክፀራረፉ ብደገፍቶም ኣቢሎም ክዘላለፉ ትርእይዎም ኢኹም ብዙሕ ሰብ ግን ኣብ ውሽጢ ካብኡ ዝኸፍእ ኣፈላላይ ከም ዘለዎም ኣይፈልጥን እስኪ ሎም መዓንቲ ነተን ኣብ ኣዲስ ኣበባ ዓፋርን ዘለዋ ጉጅለታት ኩለን ዘርዚረ ክነግረኩም እዩ ልብል እቶ ብፃይና ኣርሚ ሰብዓይ ሓደ ጉጅለ ሓደ ብጀነራል ፃድቃን ዝምራሕ ይብል እሞ ብጀነራል ፃድቃን ዝምራሕ ካብ ወታደራዊ ጉዕሽ ገብረ ከበደ ፍቃዱ ወዲ ኣባተ ንጉስ ማለት ንጉስ ኣቦይ ማለት እዩ ካብ ፖለቲከኛታት ድማ ቤት ምኽሪ ደለይቲ ለውጢ ዝበሃሉ ዶክተር ደጀንን ዮሴፍን ኣለውዎም ይብል ጉጅለ ክልተ ብወዳን ጥሩ ዝምራሕ ይብል እሞ ቀዳማይ ጀነራል ዘውዱ ኪሮስ ካልኣይ ዓምዶም ገብረስላሴ ዓረና ሳልሳይ ኣይተ ኣሰፋ ኣብርሃ ሓውስየ ብርሃ ይብል ኣብ ቅንፍ ሓምሻይ ሚድያ ይብል እሞ ልደቱ ክንፊ ሚድያ ዘለዉ ልደቱ ኣብቲ ሓራ መሬት ዘለዉ ሰባት እዮም ጉጅለ ሰለስተ ብበርሀ ባራኽ ዝምራሕ ኣባላቱ ሓደ በርሀ ባራኺ ካልኣይ ተስፋይ ንጉስ ተስፋይ ራያ ይብል ኣብ ቅንፍ ሳልሳይ ረዳእዋዩ እቲ ውፅእ ይብል እዩ ይብል ኣብ ቅንፉ ራብዓይ የሓ ሚድያ ክንፊ ሚድያኦም የሓ ሚድያ ይልዎ ሓምሻይ ኦርያ ሚድያ ክንፊ ሚድያኦም እውን ኦርያ ሚድያ ጉጅለ ኣርባዕተ ብጌታቸው ረዳ ዝምራሕ ኢሉ ቀዳማይ ሃፍቲ ኪሮስ ካልኣይ ፀጋይ ገብረ ተኽለ ሳልሳይ ብርሃነ ገብረ ኢየሱስ ራብዓይ ፕሮፌሰር ክንደያ ገብረ ሂወት ሓምሻይ ነጋ ሰፋ ሸድሻይ ኣልማዝ ገብረ ፃዲቕ ሻብዓይ ኣታኽልቲ ሃይለ ስላሴ ምስ ኣብርሃም በላይ ከቢድ ባእሲ ኣለዎም ይብል ኣብ ቅንፉ ጉጅለ ሓሙሽተ ብኣብርሃም በላይ ዝምራሕ ይብል እሞ ቀዳማይ ውድብ ወለዶ ብሓፈሻ ይብል እሞ ካልኣይ ጣዕሚ ዓረዶም ካብኡ ኬርያ ኢብራሂም ዶክተር ሽሻይ ኣማረ ሰሎሙን ትኩእ ጉዕሽ ግደይ ሓፂር መብርሂ ይብል እቶ መልእኽቲ ካብ ኩሎም ጉጅለ ዝበዝሐ ደጋፍን ሰብ ሃፍትን ዘለዎ ጉጅለ ዶክተር ኣብርሃም እዩ ጉጅለ ኣብርሃም ምስ ጉጅለ ፃድቃን ጉጅለ ጌታቸውን ሓያል ንሕንሕ ኣለዎ ንስምረት ንምፍራስ ድማ ዶክተር ኣብርሃም በላይ ውድብ ወለዶ ኣጣይሹ ያው ስምረት ንምፍራስ ኣመራርሓ እታ ውድብ እና ሓበለ ይወስዶ ኣሎ ካልኣይ ጉጅለ ፃድቃንን ጉጅለ ጌታቸውን ዝሓሸ ርክብ ኣለዎም ኣብ መንጎኦም እውን ግን ከቢድ ምጥልላፍ ኣሎ ብጎሪጥ እዮም ዝረኣዩ ግን ርክቦም ዝሓሸ እዩ ያው ዶክተር ኣብርሃም ናይ ህልውና ስጋት ስለ ዘለዎ ዶክተር ኣብርሃም ናይ ህልውና ስግኣቶም ስለ ዝኾነ ፅምዶ ፈጢሮም ኣለዉ ማለት እዩ ጉጅለ ጌታቸው ረዳ ምስ ጉጅለ በርሀ ባራኺ ጉጅለ ጌታቸው ረዳ ምስ ጉጅለ በርሀ ባራኺ ዝሓሸ ርክብ ኣለዎ በርሀ ባራኺ ናይ ዓፋር ዕጡቓት ናብ ዓፋር ዕጡቓት ክኸይድ ከሎ 3.5 ሚልዮን ቅርሺ ብጌታቸው ኣቢሉ 5.2 ሚልዮን ብር ድማ ብተስፋይ ንጉስ ኣትዩሉ ነይሩ ቡኩ ማለት እዩ ተስፋይ ራያ ምስ ጉጅለ ፃድቃንን ጉጅለ ወደን ጦርን ከቢድ ባእሲ ኣለዎ
ኦርያ ሚድያ ሕዚ ድማ ኣብ ልዕሊ ወዲ አንጡርን ዘውድን ዘሚቱ ጻድቃን ወዲ አንጡርን ንተስፋይ ንጉስ ንምእሳር ጥራሕ እዮም ዝስማዕምዑ። አብርሃም በላይ ናይ ባዕሉ አክቲቪስታት ኣለዎ። እቲ ናይ አዲስ አበባ ሰልፊ ዕውት ንኸይኸውን ግሩፕ ዋትሳፕ ከፊቶም እውን ይዕንቅፉ ነይሮም እዮም። ንዓና ዓብይ ሓገዝ ነይሩ ይቐኒየልና። ኣብቲ ሰልፊ ናይ በዓል ጌታቸው ረዳን ጻድቃንን ጉጅለ ዋላ እኳ እንተመፀት ካብተን ካልኦት ጉጅለታት ዝመፁ ነይሮም እዮም። ብመሪሕነት ብርኪ ግን አብርሃም በላይ ኣይመፀን። ንምንታይ? አብርሃም በላይ ወጌታቸው ረዳ ወጻድቃን ንአብይ አሕመድ ዝበለፀ አገልጋሊ ንምዃን ኣብ ሓያሎ ጎንፂ ስለ ዘለዉ እዩ። ኣብዘን ጉጅለታት ዘሎ ከባቢያውነት እውን ሓደ ሕማም እዩ። ናይ ዮሃንስ መንጋግን ሳሞራ ሳሞራን ካልኦት ካልእ ግዜ ክንመፆም። ሕዚ እታ ሰላም ኢና እንደሊ ትበሃል ውድድር እውን ኣብዚኣ እያ ኣትያ ዘላ። ሰላም ተሚሓወይ እዚኣ እያ መፅያትን ብጥራኣ እያ ቀሪበያ ምንም ሓንቲ ወሰኩላ ግዛዕ ወሰኩላ ካብ ኣርሚ 71 ካብ ኣዲስ አበባ ዝተረኣኸትኒ እያ። እመንዋ ኣይትእመንዋ ለባዕልኩም ወሰድዋ። ሰላም